Bonjour, bonjour, comment ça va les amis? ሎማዓንቲ ሒዘልኩም መፅእ ዘለኹ ኩሉ ግዜ ኣብ ቀፃሊ ንጥቀመሉ ቃላት ብሓባር ተኸታቲልና ክሳብ መወዳእታ ክንሪኦ ተስፋ ይገብር። ማለት ነቶም መሰረት ሒዝኩም ትጅምሩ ዘለኹም ካብ ቤዝ ሒዝና ከመይ ጌርና ነቶም ሓደስቲ ዳሕረዎት መፅኦም ዘለዉ ወይ ድማ ኣብ ስራሕ ተዋፊሮም ዘይርከብሉ ነገራት ብሓንሳብ ናብቲ ዝለዓለ ደረጃ ኣብቲ ናይ ቋንቋ ማለት እዩ፣ ናብ ዝለዓለ ደረጃ ንበፅሒ እቲ መንገዲ ነቲ ትፈልጡ ዘይትፈልጡ ኣብ መዓልቲ ናይ መጀመርያ ናይ ንግሆ ምሸት ቀትሪ ከሪኦኩም እየ። መዓስ ሰላም ንብል፣ ሰላም ወይ ድማ ቻው ክትብል ከለና እንታይ እንታይ ቃላት ንጥቀም ወይ ድሓር የራኽበና፣ ኣብ ዝመፅእ ዘሎ ሰሙን ወይ ድማ ኣብ ዝመፅእ ዘሎ ዓመታት የራኽበና፣ ከም ንእሽተይ ጌርካ ትዛረቦ፣ ንመን ከኣ ከም ዓብዪ ጌርካ ትዛረቦ ኢልና ቀስ ብቐስ ኢልና ብሓንሳብ ከሪኦኩም ክፍትን እየ ማለት እዩ። ንኣብነት ንግሆ እንድሕር ኮይኑ ሕጂ ናይ ወጋሕታ ማታ ይበሃል ማለት እዩ። እቲ TEN ዘሎ ኣ ይንበብ ማለት እዩ። ኣብ ዝኾነ ማታ፣ ማታ ብሕፅር ዝበለ እቲ ብቀይሕ ብቀይሕ ፅሒፈልኩም ዘለኹ ብትግርኛ ኣዳማምፃ ስለ ዝኾነ ነገር የብልኩን ማለት እዩ። ማታ መግቢ ገለ ንወስድ le petit déjeuner፣ le petit déjeuner ይበሃል ማለት እዩ። ሕጂ እቲ ል ፅሒፈልኩም ዘለኹ ኣብዚ እቲ እ ፅሒፈልኩም ዘለኹ ገይረ ዘለኹ ምኽንያት ስለ ዘይድመፅ ማለት እዩ። ውሕጥ ኣቢልካ ኢኻ ትሓልፍ። Le petit déjeuner፣ le petit déjeuner፣ ል ሕጂ እቲ እ ትረግፆ ኣለኻ ግን ከኣ ል ኣይትብልን ኢኻ። ሕጂ ንኣብነት le petit déjeuner ቁርሲ ኣብ ንግሆ ንወስዶ ቁርሲ ማለት እዩ። Le petit déjeuner። ቀትሪ ከኣ midi ይበሃል ማለት እዩ። Midi ቀትሪ እዩ። ኣብ midi ነዘውትሮ መግቢ ህስስ ኣቢልካ ናብ ደ ትኸይድ ማለት እዩ። Le petit déjeuner። ሕጂ እቲ ኣክሰን ኣብዚ ገይረ ዘለኹ ኣክሰን ተገይርዎ ዘሎ ኤ ስለ ዝድመፅ ደ ንብሎ ማለት እዩ። Le petit déjeuner፣ déjeuner፣ le petit déjeuner ምሳሕ ማለት እዩ። ምሸት እንድሕር ኮይኑ ከዓ soir ይበሃል። ልክዕ ከምዚ ናይ EN ኣብዚ ኢለኩም ነበርኩ፣ ኣብዚ ከዓ እቲ OE ተፃሒፉ ዘሎ ዋ። እዚ ወዲ ከምዚ ኣራርያ ከምፀልኩም እንድየ ኣብ ካሊእ መዓልቲ ናይ ብዙሕ ይድመፅ፣ ሰለስተ ቃላት፣ ኣርባዕተ ቃላት፣ ኣብ ክልተ ቃላት ኮይኑ ወይ ድማ ከምዚ ኣክሰን ነጥቢ ዘለዎ ኮይኑ እቲ ኣደማምፃ ኣብ ካሊእ መዓልቲ ሒዘልኩም ክመፅእ እየ። ንግዚኡ ግን እቲ OE ከም EN መሳሊ፣ እቲ EN ኣይ ዝድመፅ እቲ ኣብ ኩሉ ማለት እዩ፣ ኣብ ዝኾነ ፍራንስ እቲ ኣብ soir ወይ ድማ ኣብ ማታ ጥራይ ዘይኮነስ፣ ንኣብነት ኣብ OE ተሪኢኹም ኣብ ዝኾነ ዋ እዩ ዝድመፅ። ንኣብነት soir፣ soir ንብል ማለት እዩ። ምሸት እንድሕር ኮይኑ ካብ ሰዓት 6 እንድሕር ዘሎ soir ይበሃል። Dîner ይበሃል ማለት እዩ። እዛ እ ይነኣስኳን ዘለኹ ልክዕ ከምዚ ማለት እዩ። ከም ህስስ ኣቢልኩም ሕለፎ። Le dîner ይበሃል ማለት እዩ። እቲ እ ኤ ዘሎ ኣብ መወዳእታ ኤ ከይድመፅን እዩ። ኩሉ ግዜ እንድሕሪ ከምዚ ናይ መወዳእታ ሪኢኹም እ ኤ ዘሎ ኣብዚ ናይ ኣብነት እ ኤ ኣሎ፣ ኣብዚ ከማን እ ኤ ኣሎ ኣይድመፅን እዩ። Le dîner ኤ ይንበብ ማለት እዩ ኩሉ ግዜ። እዚ እውን ካሊእ መዓልቲ ካበይ ዝወፀ እዩ ወይ ድማ ንምንታይ እዩ ዘይድመፅ ሒዘልኩም ክመፅእ እዩ። Le dîner ይበሃል ድራር ምሸት ነዘውትሮ መግቢ ማለት እዩ። ብቀፃሊ bonjour ንብል ማለት እዩ። ንግሆ እንድሕር ኮይኑ bonjour፣ ሕጂ ግድን ከመይ ሓዲርኩም ወይ ድማ ከመይ ውዒልኩም እዩ። Bonjour ግን ኣብ ዝኾነ ንጥቀመሉ ቃላት ኣብ ነዘውትሮ ንኽእል ኢና። Bonjour ክትብሎም ከይድካ ኣብ ዝኾነ ግድን ከመይ ሓዲርኩም ዘይኮነስ ናይ ከም ሰላምታ ዓይነት እዩ። ልክዕ ከም salut ትብሎ ምሽ ንኣብነት ኣብ ዝስዕብ ዘሎ ከምፀልኩም እየ። Bonjour ከዓ ኣብ ዝኾነ ሰዓት ንጥቀመሉ እቲ ቀንዲ ትርጉሙ ግን ከመይ ውዒልኩም ወይ ድማ ከመይ ሓዲርኩም ወይ ድማ ከመይ ውዒልኩም እዩ። Bonjour ትግርኛ ፅሒፈልኩም ዘለኹ ነቲ ኣደማምፃ ጥዒገርኩም ንክተድምፅዎ እዩ ማለት እዩ። ፀቂጠ BN ፀቂጠ ኣቢለ ዘለኹ bonjour ንክኸውን ማለት እዩ። ኣብቲ ታሕቲ ምፀልኩም ዘለኹ ኣብነት ንኣብነት ሕጂ ኣብቲ ታሕቲ ምፀልኩም ዘለኹ ንኣብነት bonjour madame፣ bonjour monsieur ትብል ማለት እዩ። Bonjour madame ወይ ከዓ bonjour monsieur፣ ወይዘሮ ወይ ከዓ ኣቶ ማለት እዩ። Vous allez bien ደሓን ዲኹም ወይ ከዓ ደሓን ዲኽን ትብለን ንዋልድ። Vous allez bien ሕጂ vous ክትብል ከለና ከዓ vous ወይ ንብዙሓት ሰባት ወይ ዓብዪ ሰብ፣ ከምዚ ናይ ዓድና ሕጂ ኣቱም ክትብሎም ከለኻ ኣታ ክትብሎም ከለኻ ይፈላለዩ። ወይ ከዓ ልክዕ ከዓ ኣብዚ ከዓኒ ንብዙሓት እንድሕር ኮይኖም ከዓኒ vous ትብሎም ወይ ከዓ ንዓብዪ እንተኽብሮ ጥራይ ዘይኮነስ ወላ ከማን ዘይትፈልጦም ሰባት እንድሕር ኮይኖም ኣብ ዝኾነ ክትገዝእ ትኸድካ ወይ ኣብ ዝኾነ ስራሕካ እንድሕር ንመጀመርታ ኮይኑ vous ኢኻ ትብሎም። Tu ትብሎ ምኽንያት ንዓርክኻ ወይ ከዓ ንመሳርሕትኻ እተላመድካዮ ወይ ኣብ ዝኾነ ከም ሓኳ ትሪኦ፣ ከም ሓኳ ወላ vous እንዳበልካዮ ከም ሓኳ ትሪኦ ትኽእል ኢኻ፣ ግን ምስ ዝለመድካዮ ሰብ tu ትብሎ ማለት። Tu vas bien ትብሎ። Tu vas bien ከመይ ኣለኻ። Vous allez bien ተልካዮም ከዓኒ ከመይ ኣለኹም ንዓብዪ ሰብ ማለት እዩ። ናይ ምሸት እንተኾይኑ ካብ ሰዓት 5 6 እንድሕሪ ዘሎ ከባቢ እንድሕሪ ኮይኑ ከዓኒ bonsoir ንብል ማለት እዩ። Bonsoir ከም ክልተ ቃል ገርና ንብል ማለት እዩ። Bonsoir ብሓንሳብ እዩ ዝፀሓፍ። Bonsoir ሕጂ bonsoir ንብል እቲ N ከምቲ ዓንተቦ ዝበልኩም ፀቂጥና ሓሊፍና bonsoir ንብል ማለት እዩ። ከመይ ኣምሲኹም ማለት እዩ ወይ ከዓ ከመይ ኣምሲኽን። Bonsoir, vous allez bien ትብሎም። ሕጂ እቲ ሕቶ ልክዕ ሕቶታት እንከለኻ ወላ እቲ ኣደማምፃ እቲ ዋዳድቓ ቃል ማለት እዩ፣ ከም ሕቶ ክመስል ኣሎ። Bonsoir, ኢልካ፣ vous allez bien ትብሎም። ሽዑ ቁሩብ ዕረፍቲ ኣስተንፍስ ኣቢልካ ማለት እዩ። Bonsoir, vous allez bien? ከምዚ ኣደራጋ ዘይኮነስ፣ bonsoir, vous allez bien? ቅልጥፍ ኢልካ ክትብሎም ትኽእል ኢኻ። ወይ ከዓኒ እንድሕሪ ምጥይርካ ክሰምዑኻ እንድሕሪ ትጅምር ጅማር ኮንካ፣ ቀስ ኢልካ፣ bonsoir, vous allez bien? ትብሎም። ከመይ ኣለኹም? ከመይ ኣምሲኹም? ደሓን ዲኹም? ማለት እዩ ብሕጽር ዝበለ። ሕጂ ፈላሊና እንድሕር ርኢናዮ እቲ bonsoir ን እቲ vous allez bien ዝብል ዘሎ፣ በበይኑ ትርጉም ኣለዎ። ብሓንሳብ ገርና እንድሕር ኣቢልናዮ ግን፣ bonsoir, vous allez bien እንተልዮ ንሓደ ሰብ፣ ንብዙሓት ሰብ ወይ ንዓብዪ ሰብ ግን ከመይ ኣለኹም ማለት እዩ ብሕጽር ዝበለ ሰባት። እቲ ዝ ዝድመጽ ዘሎ፣ እዚ S ን እዚ A ን ዝ ስለ ዝንበር፣ ቭዛ፣ ቭዛ። ሕጂ ካብ S ናብ A ክንሰግር እንከለና፣ ዛ ኢልና ኢና ንሰግር። ዛ፣ እዚ ዛ ብጽሒፈ ዘለኹ፣ እዚ S ን A ን ስለ ዝኾነ እዩ። ካበይ መጺኡ ምናልባት Z ስለ ዘየሎ ክትብሉ ትኽእሉ ኢኹም። Vous allez፣ እቲ Z ዘሎ ከዓኒ ኤ ይድመጽ ማለት እዩ። Vous allez፣ vous allez፣ ካብዚ፣ ካብ L ዘሎ ኤ ተደሚጹ፣ vous allez bien ንብሎም ሽዑ። Vous allez bien። ሕጂ ኩሉ ግዜ እዚ ቫየል፣ ምስ ቫየል እንድሕር ኮይኑ እዚ S ዛ ይንበብ ማለት እዩ። Vous allez bien ይበሃል ማለት እዩ። ከመይ ኣለኹም? ሓደ ወዲ ወይ ምስ ሓሙሽተ ኣዋልድ ከም ኣወዳት ገርካ ኢኻ ንኩሎም ትዛረቦም። ልክዕ ከም ትግርኛ ማለት እዩ። ኣብ ፍራንስ ከኣ ከምኡ እዩ። Vous allez bien፣ ከመይ ኣለኹም ትብሎም እምበር፣ ከመይ ኣለኽን ኣይትብለንን ኢኻ። ኣዋልድ ስለ ብዙሓት ዘለዋ። Salut፣ እዚ ኸኣ ናይ ሰላምታ ማለት እዩ። ሕጂ ሰላምታ salut፣ እዚ ተ ኣይድመጽን እዩ። Salut፣ salut ጥራይ ንብል ማለት እዩ። ልክዕ ከም ትግርኛ ጽሒፈ ዘሎ። ሕጂ salut ሰላምታ፣ ሰላም እንድዩ እቲ ቀንዲ ትርጉሙ። ግን ወላ ቻው ክትብሎም ከለኻ ከማን salut ክትጥቀም ትኽእል ኢኻ። Salut ተልካዮም ንኣብነት ቻው ትብሎም ኣለኻ ማለት እዩ። Salut፣ salut ተልካዮም ከምዚ ምልክት እናገበርካ ብኢድካ salut ተልካዮም፣ እሶም ከኣ salut ይብሉኻ ማለት እዩ። ቻው ማለት እዩ ብሕጽር ዝበለ። ወይ ከኣ ክትኣቱ ከለኻ ወይ ሰላም ክትብሎም ከለኻ ከኣ salut ትብሎም፣ bonjour ክትብሎም ማለት እዩ። ሕጂ bonjour ን salut ከምዚ ሓደ ዓይነት ትርጉም ዘለዎ እዩ። ሸቐጥ ከይድ እንከሎ ክትፈላለ እንከለኻ ምስ ሰብ au revoir ክትብሎ ማለት እዩ። Au revoir። ሕጂ እቲ ኤኽ፣ እቲ ደሓን፣ እቲ ኾ ዘሎ ጥር ኢልኩም ከምዚ ቅልጥፍ ኢልኩም ድምጽ ኣቢልኩም ሕለፎ። ብሕጽር ዝበለ ክብል እንከሎ au revoir፣ au revoir፣ au revoir። ሕጂ እቲ ኦን እቲ ኾ ዘሎ፣ እቲ ኾ ከምዚ ቅልጥፍ ኢልካ ክትከዶ ትኽእል ኢኻ። Au revoir ትብሎም። Au revoir፣ ቻው ማለት እዩ። ከምዚ ወይ ከኣ salut ትብሎም። Bonne journée። Voilà። Bonne journée ትብሎ ማለት እዩ። ንኣብነት ብሩኽ መዓልቲ ይግበረልኩም ወይ ከኣ ብሩኽ መዓልቲ ይግበረልክን ማለት እዩ። Bonne journée፣ au revoir፣ bonne journée። ሕጂ እቲ ልክዕ ከምቲ bonjour ዝበልኩም ዓንተቦይ ኣብዚ ን ጸቕጥ ኣቢልካ bonne journée፣ bonne journée። እዚ ብሓንሳብ ኣይጸሓፍን እዩ። መብዛሕትኦም ሰባት ከምዚ ብሓንሳብ ኣጣቢቖም ዝጽሕፉ ኣለዉ። Bonne journée ክጽሕፉ እንከለዉ ግን bon በይኑ journée ከኣኒ፣ ሕጂ journée መዓልቲ እዩ። Bon ከኣኒ ጽቡቕ ማለት እዩ። Bonne journée፣ bonne journée ትብል ብሩኽ መዓልቲ ማለት እዩ። ጽቡቕ መዓልቲ። ድሕሪ ቃል ብቃል ተኾይኑ ጽቡቕ መዓልቲ፣ ግን ብሩኽ መዓልቲ ኣብቲ ትርጉም ናይ ትግርኛ ማለት እዩ። እንድሕሪ ሰዓታቱ ትፈልጥ ኮንካ መዓስ መዓስ ከም ትራኸብ፣ ንኣብነት ሰዓት 2 ትራኸብ ተኾንካ፣ ሰዓት 1 ተፈላሊኻ፣ ወላ ከማን ንዳሓር ንራኸብ ትብሎ ተኾንካ፣ tout à l'heure ክትብሎ ማለት እዩ። À tout à l'heure ሕጂ ፍሉጥ እንድሕሪ ኮይኑ ትራኸበሉ፣ ደሓር የራኽበና ትብሎ ተኾንካ፣ à tout à l'heure፣ ደሓር የራኽበና ማለት እዩ። እንድሕሪ ዘይትፈልጥ ኮንካ ግን፣ à bientôt ትብሎ። À bientôt ማለት ሕጂ ሰዓቱ ኣይትፈልጦን ኢኻ፣ መዓስ ከም ትራኸብ ኣይትፈልጥን ኢኻ፣ ንዓመታ ክኸውን ይኽእል። ሕጂ እንድሕሪ ልክዕ ንዓመታ ክትፋለጥ ኮንካ፣ ንዓመታ ክትፋለጥ፣ ሶሪ፣ ንዓመታ ክትራኸብ እንድሕሪ ኮንካ፣ à l'année prochaine ኢኻ ትብሎ። À l'année prochaine። እንድሕሪ ርግጸኛ ኮንካ፣ ሹር እንድሕሪ ኮንካ ማለት እዩ። እንድሕሪ ዘይትፈልጦ ኮንካ፣ ወላ ንጽባሕ ወይ ኣብ ዝመጽእ ዘሎ ሰሙን ክትራኸብ ትኽእል፣ ወይ ዝመጽእ ዘሎ መዓልቲ ክትራኸብ ትኽእል፣ ብኣጋጣሚ ክትራኸብ ስለ ትኽእል፣ ከም ትራኸብ ፍሉጥ ስለ ዝኾነ፣ à bientôt ትብል። À bientôt እንተኢልና ግን ኣብ ቀጻሊ የራኽበና። ቀጻሊ ብዘየገድስ መዓስ መዓስ ከም ዝኾነ ማለት እዩ። ንሎማዓንቲ እዚ ሒዘልኩም መጺአ ኣለኹ። እዚ ምናልባት ነቶም ትኽእሉ ሰባት ቀሊል ቀሊል ክኸውን ይኽእል እዩ። ነቶም ዘይክእሉ፣ ነቶም ሓደስቲ ዝመጹ፣ ከምቲ ደጋጊመ ዝብለኩም፣ ወይ ከኣ ነቶም ዘየርከብሉ ካሊእ ካሊእ ተዋፈሩ ምኽንያት ኣገዳሲ ክኸውን ስለ ዝኽእል፣ እዚ ሒዝና ብሓንሳብ ሎማዓንቲ ሒዘልኩም መጺአ ዘለኹ። ኣብ ቀጻሊ ከኣ እንዳደየብና ብሓንሳብ ነቲ ቋንቋ ፍራንስ ብሓባር ተታሒዝና ከነሰልጥኖ ኣገዳሲ ኢለ ዝሓሰብኩ ማለት እዩ። ኩሉ ግዜ ነዘውትሮም ቃላት ስለ ዝኾኑ ነዚ ይመስል ክነብል ደሊና። ምንባብ ድዩ ወይ ድማ ከምዚ ፊልም ብፍራንስ ዝኾነ ነገራት ኣብ ቴሌፎንና ብኸመይ ተኸቲና ኩሉ ብፍረንች ቀይርና ንግዚኡ ክኸብደና ይኽእል እዩ። ደሓር ኣብ ቀጻሊ እንዳቐጸለ እንዳለመድናዮ ክለምን ከለና ግን ወላ ሓንቲ ከም ቋንቋና ገርና ስለ ንሪኦ ኣብኡ ከምኡ እንዳገበርኩም ፊልም እንዳረኣኹም ካሊእ ካሊእ መተባብዒ መጽሓፍ ድዩ ወይ ጋዜጣ ገለ እንዳንበብኩም ብሕጽር ዝበለ ነቲ ቋንቋ ክትመልክዎ ትኽእሉ ኢኹም። ኣብዚ ከኣኒ ከምዚ ቻነል ገይረ ዘለኹ ንዓኹም መተባብዒ ነቲ ቋንቋ ካብ መሰረት ኣዳማምፃን ትርጉሙን እንዳገበርኩ ከምፀልኩም ክፍትን እየ። ንክትረኽቦ ሙሉእ ትምኒተይ እዩ። ሰላም መዓልቲ ይግበረልኩም። Au revoir, salut, à bientôt ou à tout à l'heure። ንኣብነት እንድሕሪ መዓልቲ ትፍጥ ኮንካ፣ እንድሕሪ ሰሉስ የራኽበና ኢለኩም ወይ ከዓ ሰንበት የራኽበና እንድሕሪ ኢለኩም፣ à dimanche፣ dimanche ይበሃል ሕጂ ሰንበት። À dimanche ንብል ወይ ከዓ à mardi፣ à mardi፣ ምክንያቱ እቲ ንራኸበሉ መዓልቲ ፍርቂ ስለ ዝኾነ ማለት እዩ። እንድሕሪ ዘይፈልጦ ኮይነ ግን ከምቲ ክብለኩም ዝፀናሕኩ à bientôt፣ à bientôt ንብል ማለት እዩ። À bientôt, salut, au revoir, bonne journée ወይ ከዓ bon week-end ወይ ከዓ ቀዳመ ሰንበት እንድሕር ኮይኑ ንኣብነት bon week-end፣ week-end ሕጂ ካብ ቀዳመ ሰንበት ስለ ዝኾነ bon week-end፣ ዓርቢ ተኮይኑ bon week-end ይብሉኻ ማለት እዩ። ወይ ከዓ bon week-end ትብሎም ንስኻ። Bon week-end። እዚ ብፅሑፍ ኣብ ቀፃሊ ክሪአኩም ክፍትን እየ። ንግዚኡ adiós፣ enfin adiós፣ sorry፣ adiós ኣይበሃልን እዩ። Adieu ማለት እንድዩ ከምዚ። Bref፣ ኣብ ቀፃሊ። Bisous, bisous. Mais non.